بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته። እንሆ እምበኣር፣ ኣልሓምዱሊላህ፣ ረቢ ስብሓነሁ ወተዓላ ወፊቑና ኣብቲ ናይ ተውሒድ ኢና ንዛረብ ዘለና። ተውሒድ ኩላ ግዜ ክንጥንቀቐሉ ስለ ዘለና፣ ነቲ ተውሒድ ዝነክእ ወይ ንተውሒድና ዘበላሽው ካብኡ ክንርሕቕ እዩ ዘለና። ምኽንያቱ ኣብ ሽርክ ንኸይንወድቕ፣ ኣንጻር ናይ ተውሒድ ሽርክ እዩ። ኣብ ሽርክ ዝወደቐ ሰብ፣ እቲ ጸገም ናይ ሽርክ እንታይ እዩ? ተውባ ከይበልካ እንተ ደኣ ካብዚ ዱንያ እዚ ተፈሊኻ፣ ረብል ዓለሚን ኣይغፍረልካን እዩ። ኣብ ሱረት ኒሳእ ረቡና ዓዘ ወጀል፣ إن الله لا يغفر أن يشرك به ويغفر ما دون ذلك لمن يشاء ኢሉ። መዓኑ ኣላሁ ስብሓነሁ ወተዓላ وهو أرحم الراحمين غفور صاحب المغفرة፣ ረቡና ዓዘ ወጀል ንዘንበኛ ወላ እኮ ምስ ዘንቡ እንተኸደ፣ እንተ ደኣ ሓቂ ናይ ደቂ ሰባት እንተ ደኣ ዘይኮይኑ፣ ኣባኻ ናብ ረቢ እንተኾይኑ፣ ረብል ዓለሚን ታሕተል መሺኣ እዩ፣ ይቕፍረልካ እዩ። ላኪን ሽርክ እንተ ደኣ ኮይኑ ኣይቕፍረልካን እዩ። እዘን ረቡና ዓዘ ወጀል ረሒም ኣብ ኣዱንያ ከለና ኣጠንቂቑና ማለት እዩ፣ ኣብ ሽርክ ከይትወድቁ። ሽርክ ድማ በብዓይነቱ እዩ። ሽርክ ዛሂር ኣሎ፣ ግዳማዊ፣ ኩሉ ሰብ ዝሪኦ ማለት እዩ። ስጁድ ሊገይሪላህ፣ ንረቢ ገዲፍካ ንኻሊእ ስጁድ ተጌርካ፣ ንረቢ ገዲፍካ ንኻሊእ ርኩዕ ተጌርካ፣ ንረቢ ገዲፍካ ንኻሊእ ተለሚንካ፣ ንረቢ ገዲፍካ ንመኽሉቕ ተወከለኒ ተኢልካዮ፣ ንረቢ ገዲፍካ ናብ መኽሉቕ ድማ ምሕራድ፣ ንስለ ኣላህ ኢልካ ዝሕረድ ንመኽሉቕ እንተ ደኣ ሓሪድካሉ፣ እዚ እውን ኣብ ሽርክ የውድቐካ ማለት እዩ። እሞ ነቲ ተውሒድ ጨሪሱ ካብ ተውሒድ ዘውፅእ ዓበይቲ ሽርክታት ኣሎ፣ ከምኡ ድማ ንኣሽቱ ሽርክ ኣሎ። እዚ እውን ምጥንቃቕ ዝደሊ ማለት እዩ። ናይ ሎሚ ኣርእስትና ካብተን ኣሽርኩል ኣስቐር ዝበሃል፣ ንኣሽቱ ሽርክ ዝበሃል ክንጥንቀቐሉ ዘለና፣ ቀውል ማ ሻእ ኣላሁ ወሺእታ፣ ንሓደ ነገር ክርከብ እንከሎ ንስኻን ረብን ደሊኹሞ ኢልካ ምስ ረቢ ብሓደ ከተተሓሕዞ ንመኽሉቕ፣ ንፍጡር ኣይፍቀድን እዩ። ማ ሻእ ኣላህ ወሺእታ ኣይበሃል እዩ። ማ ሻእ ኣላህ ትብል፣ ثم شئت፣ ብድሕሪኡ እውን ንስኻ ደሪኻዮ ተበልካ ጸገም የብሉን። ላኪን الذي يشاء هو الله عز وجل والذي يقدر هو الله عز وجل። እቲ ድላዩ ዝገብር ረቡና ዓዘ ወጀል እዩ። وما تشاءون إلا أن يشاء الله ኢሉ። إذن ما ورد في ذلك من النهي وأنه شرك وتنديد። እዚ ብሓንሳብ ኣቋሪንካ ንስኻን ረብን ደሊኹሞ ምባል ሽርኪ እዩ። لأنك سويت الخالق مع المخلوق፣ ፍጡርን ፈጣርን ብሓደ ትገብሮም ኣለኻ ማለት እዩ። እዚ ድማ እቲ ደይፍቀድ። ምኽንያቱ እዚ ዋና ዋንነት ናይ ረቢ እዩ። ተውሒድ ሩቡብያ ይበሃል። ኣብ ሽርኪ ኣብ ሩቡብያ ክትገብር ድማ ኣብቲ ዋንነት ናይ ረቢ እዚ እቲ ዝኸፍአ እዩ ማለት እዩ። وهو لا يجوز وإن كان القائل لا يعتقد هذا في قلبه። መብዛሕትኡ ሰብ እኮ ንስኻን ረብን ደሊኹሞ ክብል ከሎ ሓሲብዎ ኣይኮነን፣ ወይ ድማ ምስ ረቢ ሽርካ ክገብሮ ኢሉ ኣይኮነን። ላኪን እቲ ናይ ንያ ዘይኮነ እቲ ቃላዊ እውን ክትጥንቀቐሉ ኣለካ። ምስ ረቢ ስብሓነሁ ወተዓላ ዝኣክል ንመኽሉቕ፣ ነዚ ደዒፍ ድላዩ ክገብር ዘይክእል መኽሉቕ፣ ምስቲ ናይ ረቢ ድልየት ሓደ ክትገብሮ ከለኻ፣ እዚ ካብቲ ክልኩል ዝኾነ እዩ ማለት እዩ። ولذلك ሓዲስ ኣሎ፣ ሓዲስ ቁተይላ፣ ቁተይላ ዝተባሃለት ቢንቲ ሰይፊ ኣልኣንሳርያ፣ ገሊኦም ደቂ ኣንሳርያ ይብሉ፣ ገሊኦም ካብ ጁሀይንያ ዝተባሃለ ካብኡ እያ ይብሉ። أتى للنبي صلى الله عليه وسلم፣ ሓደ የሁዲ ናብ ረሱል መጺኡ ትብል። እዚ የሁዲ ናብ ረሱል መጺኡ እንታይ ኢልዎም? فقال إنكم تشركون፣ ንስኻትኩም ካብ ሽርክ ተጠንቀቑ፣ ሽርኪ ትግበሩ ትብሉ እምበሪ ንስኻትኩም እኮ ሽርክ ትገብሩ ኢኹም ይብሎም። የሁዲ ንረሱል ከምኡ ይብሎም ኣሎ። إنكم تشركون تقولون ما شاء الله وشئت وتقولون والكعبة። ንስኻን ረብን ደሊኹሞ ትብሉ፣ ማሻኣላህ ወሺእታ ትብሉ፣ ክትምሕሉ ከለኹም ድማኒ ረቢ ጥራሕ እዩ ዓዚም እንዳበልኩም ስኒ መሊስኩም ወልካዕባ ኢልኩም ድማኒ ትምሕሉ ኢሉ ንረሱል ተዛሪቦም። هذا اليهودي عرف أن هذا شرك፣ እዚ ሽርክ ምዃኑ ፈሊጡ ማለት እዩ። وأقره النبي፣ ሓቂ ድማ ሓቂ ካብ ዝኾነ ይምጻእ እንተ ደኣ ሓቂ ኮይኑ ሓቂ ክትቅበል እዩ ዘለካ። ولذلك النبي عليه الصلاة والسلام እቲ ዝበሎ ሓቂ ምዃኑ ሽርክ ምዃኑ ኣረጋጊጾምሉ። ነዚ ጉዳይ እዚ ድማ ክገድፉ ደቂ ሰባት النبي عليه الصلاة والسلام ሓቢሮም፣ ወልካዕባ ከይትብሉ ብካዕባ ኣይመሓልን እዩ። ورب الكعبة በሉ እንተ ደኣ ደሊኹም፣ ዋና ናይ ካዕባ هو الله عز وجل እዩ። ما شاء الله وشئت ኣይትበሉ፣ እንተ ደኣ ከምኡ ክትብሉ ደሊኹም ድማ ما شاء الله ثم شئت በሉ። ثم ትብል ኣእትውላ ኢኹም ብድሕሪ ረቢ ንስኻ ደሊኻዮ። ورب الكعبة ክትብል ከለኻ፣ نعم، رب الكعبة هو الله سبحانه وتعالى እዩ። والكعبة بيت الله، نعم، ዝተቐደሰ ዓቢ ቦታ እዩ ካዕባ። لكن فلا يحلف بالكعبة፣ ወላ ዓቢ ቦታ ተኾነ፣ ረቢ ዝመረጾ ቦታ እውን እንተኾነ ብኡ ኣይመሓልን እዩ። وإنما يحلف برب الكعبة፣ በቲ ዋና ናይ ካዕባ وهو الله سبحانه وتعالى ብኡ እዩ ዝመሓል። هذا هو البديل الصحيح الخالي من الشرك። النبي عليه الصلاة والسلام ንሓደ ነገር ክኽልክሉ ከለዉ ነቲ ዝኸልከልዎ ብዙሕ ግዜ መተካእታ፣ ከምዚ ትበሉ ከምዚ ግን በሉ ኢሎም መተካእታ የምጽኡ ማለት እዮም። وإذا كان الحلف بالكعبة شركا ومنهيا፣ እንተ ደኣ እዛ ክብርቲ መካ እውን ብኣኣ ጌርካ ክትምሕል እንተ ደኣ ሽርክ እንተ ደኣ ኮይኑ፣ فكيف بالحلف بغيرها من المخلوقات፣ ብኻሊእ መኽሉቅ እውን ማሕላ ክትገብር ክልኩል እዩ ማለት እዩ። وقوله قولوا ما شاء الله ثم شئت፣ ከምኡ እውን النبي عليه الصلاة والسلام እንታይ ኢሎም? ما شاء الله ثم شئت፣ ንረቢ ደልይዎ ብድሕሪኡ ድማ ንስኻ ደሊኻዮ ክትብል ኣለካ ማለት እዩ። لأنه እታ ዋው ما شاء الله وشئت ምባል እዚኣ ብሓንሳብ ተዳርጎ ኢኻ ደለኻ፣ ሓደ ዓይነት ትገብሮ ኣለኻ ነቲ መኽሉቅ ምስቲ ኻልቅ ማለት እዩ። والمخلوق نعم፣ ወላ እኮ መኽሉቅ ድልየቱ ክገብር እንተኸኣለ እታ ውስንቲ ዝኾነት እያ እታ ክእለት፣ لكن እቲ ዝዓበየ ኩሉ ናይ ረቢ ስለ ዝኾነ ማለት እዩ። فأمرهم النبي صلى الله عليه وسلم إذا أرادوا أن يحلفوا أن يقولوا ورب الكعبة። እምበኣር ክትምሕሉ ተደሊኹም ورب الكعبة ክትብሉ ትኽእሉ ኢኹም። ካብኡ ወጻኢ ግን ወልካዕባ ክትብሉ የብልኩምን ኢሎም። ከምኡ እውን وله أيضا عن ابن عباس أن رجلا قال للنبي صلى الله عليه وسلم ما شاء الله وشئت ኢልዎም ሓደ እዋን ንረሱል። ሓደ ሰብኣይ እንታይ ኢልዎም? يا رسول الله፣ ረብን ንስኹምን ደሊኹሞ ኢልዎም። فالنبي عليه الصلاة والسلام ተቖጢዖም። أجعلتني لله ندا ኢሎሞ። ምስ ረቢ መዳርግቲ ክትገብረኒ፣ ምስ ረቢ ማዕረ ክትገብረኒ ኢሎሞ። قل ما شاء الله وحده፣ ረቢ እዩ ደልይዎ ደኣ በል ኢሎሞ። الند እንታይ ማለት እዩ? هو الشبيه والمثيل والنظير። أجعلتني لله ندا ክብል ከሎ እንታይ ማለት እዩ? ናይ ነቢና ሙሓመድ عليه الصلاة والسلام ምስ ረቢ ከተመሳስለኒ፣ ምስ ረቢ ሓደ ክትገብረኒ፣ ምስ ረቢ ማዕረ ክትገብረኒ ማለት እዩ። يعني أجعلتني شبيها لله ومثيلا لله وشريكا له في المشيئة። ከም ድላየ ከም ድገብር፣ መኽሉቅ ድላዩ ይገብርን እዩ። መኽሉቅ በቲ መሺኣ ናይ ረቢ፣ እቲ ረቢ ድወሰኖ ጥራሕ እዩ ዝገብር ማለት እዩ። ثم أمره أن يستبدل። ኣብዚኣ እንታይ ኢሎሞ ነቢ عليه الصلاة والسلام? ما شاء الله وحده በል፣ ረቢ ንበይኑ ደልይዎ በል ደኣ ኢሎሞ። وهذا سد الطرق الموصلة إلى الشرك። እቲ ናብ ሽርክ ድወስድ ነገር ብዓንተብኡ يعني ክትጥንቀቐሉ እዩ ደለካ ማለት እዩ። وهذا من سد الطرق الموصلة إلى الشرك، فإنه صلى الله عليه وسلم نهى عن الشرك። ረሱል عليه الصلاة والسلام ካብ ሽርክ ከልኪሎም፣ ونهى عن الطرق التي توصل إليها። ሽርክ ጥራሕ ዘይኮኑ ረሱል عليه الصلاة والسلام ከልኪሎም፣ ነቲ ናብ ሽርክ ድወስድ እውን ንኹሉ ኣጠንቂቖም እዮም عليه الصلاة والسلام። فإذا تلفظ بذلك ولو كان لا يعتقد፣ ወላ እኮ ما شاء الله وشئت ክትብል ከለኻ፣ ንስኻን ረብን ክትብል ከለኻ፣ መዳርግቲ ክትገብር ወላ ተደይደለኻ፣ ላኪን እቲ ቃል ንገዛእ ርእሱ መዳርግቲ ኢኻ ትገብሮ ዘለኻ ማለት እዩ። فهذا وسيلة إلى الاعتقاد፣ ናብቲ ሽርክ ደእቱ ናይ እምነት ደበላሹ ናብኡ ኢኻ ትኸይድ ዘለኻ ማለት እዩ። فيمنع اللفظ፣ እዚ ቃል እዚ ክልኩል ኮይኑ ማለት እዩ። ኢዘን እዚ ሓዲስ እዚ ብዙሕ ፈዋኢድ እዩ ዘለዎ። ኣወለን እቲ የሁዲ መጺኡ ንረሱል ዓለይሂ ሰላቱ ወሰላም ሽርክ እኮ ትገብሩ ኢኹም፣ ማሻ ኣላህ ወሺእታ ትብሉ፣ ወልካዕባ ትብሉ ኢኹም ክብሎም ምስ በሎም፣ ቀቢለ ልሓቅ፣ እቲ ዝበሎ ሓቂ ስለ ዝኾነ ነቢ ዓለይሂ ሰላቱ ወሰላም ተቐቢሎሞ ማለት እዮም። ወሊዛሊክ መዓኑ የሁድ እንታይ የረድኣና ማለት እዩ? እንዳ ይፈልጡ እዮም ማለት እዩ። እንዳፈለጡ ከለዉ ግን እቲ ሓቂ ይሽፍንዎ። ከምኡ እውን ማሻ ኣላህ ወሺእታ ከም ደይበሃል፣ ወናህዩ ዓኒል ሓልፊ ቢልካዕባ፣ ማሻ ኣላህ ወሺእታ ኣይትበል፣ ብካዕባ እውን ኣይትምሓል፣ ወቢገይሪሃ ሚነል መኽሉቃት፣ ወላ ዝኾነ ይኹን መኽሉቅ እውን፣ ካዕባ ጥራሕ ደይኮነ እውን ካሊእ መኽሉቅ እውን እንተሃለወ፣ ወላ ክብረት እንተሃለዎ ብኡ ክትምሕል የብልካን። ሊኣነ ልሓሊፈ ቢገይሪ ላሂ ሽርክ፣ ምምሓል ንረቢ ገዲፍካ ብኻሊእ ምምሓል ሽርክ እዩ። ሊኣነሁ ተዕዚሙን ሊገይሪ ላህ፣ ትምሕለሉ እኮ ተዕብዮ ዝኾንካ ክብረት ዘለዎ ኢልካ ኢኻ። ወሊዛሊክ ክብረት ዘለዎ ዓዘማ ትህቦ ተዕብዮ ብጀካ ረቢ ካሊእ የለን ማለት እዩ። ብረቢ ኢኻ ክትምሕል ዘለካ ማለት እዩ። ኢነ ልሓልፍ ቢገይሪ ላሂ ሽርኩን። ከምኡ እውን ኣተውጂህ ኣነ ልዓሊም ኢዛ መነዐ ሚን ሸይእ ፈኢነሁ ዩወጅህ ኢለ ልበዲል ኣሳልሕ። ርኢኻ ነቢ ዓለይሂ ሰላቱ ወሰላም ከምኡ ይትበሉ ኢሎም ምስ ከልከሉ ንዑ መተካእታ ዝኸውን ድማኒ ነጊሮምና። ማሻ ኣላህ ወሺእታ ኣይትበል፣ ማሻ ኣላሁ ሱማ ሺእታ በል ኢሎም። ታዋው ገዲፍካ ሱማ በል ኢኻ። ታዋው ብሓንሳብ ማዕረ ኢኻ ትገብሮ። ሱማ ተልካ ግን ብድሕሪ እዩ ዝኸውን ዘሎ ማለት እዩ። ከምኡ እውን ወልካዕባ ኣይትበሉ፣ ወረቡል ካዕባ በሉ ኢሎም። ርኢኻ ንሓደ ነገር ክትክልክል ከለኻ ከምኡ መተካእታ ጌርካ ካሊእ ክትከኣሎም እቲ ዝበለጸ እዩ ማለት እዩ። እንተ ደኣ ሓላል ዝኾነ ፍቑድ ዝኾነ መተካእታ ኣሎ ኮይኑ። ከምኡ እውን ፊ ሓዲስ እብኒ ዓባስ ፊ ረጁል፣ እቲ ሰብኣይ ንረሱል ዓለይሂ ሰላቱ ወሰላም ማሻ ኣላሁ ወሺእታ ምስ በሎም ኣጀዓልተኒ ሊላሂ ኒደን ኢሎሞ። ኢንካር ልሙንከር፣ ነቲ ሙንከር ክትርኢ ከለኻ ኩላ ግዜ ስቕ ክትብል የብልካን፣ ክትሕብር ኣለካ። ማሻ ኣላሁ ወሺእታ ምስ በሎም ሱቕ ኣይበሉን ነቢ ዓለይሂ ሰላቱ ወሰላም፣ ኣጀዓልተኒ ሊላሂ ኒደን ኢሎሞ። ፈኢነ ነቢ ሰለላሁ ዓለይሂ ወሰለም ኣንከረ ዓለይሂ፣ ላ ሲየማ ኢዛ ካነ ሃዘ ኣልሙንከሩ ሽርከን፣ ብፍላይ ሽርክ እንተ ደኣ ኮይኑ ሱቕ ክትብል የብልካን። ናይ ግድን እቲ ጌጋ ክትሕብር እዩ ደለካ ማለት እዩ። ፈኢነሁ ላ የጁዝ ኣስኩት በል የጅብ ኣን ዩበይን ወዩነብህ፣ ናይ ግድን ክትገልጽ ከምኡ ድማ ከተዘኻኽር ኣብ ጉዳይ ናይ ተውሒድ እዚ እቲ ዝድለይ፣ እዚ እቲ መጥሉብ ማለት እዩ። ወሃዛ የሽሃዱ ሊማ ቃለሁ ኢብኒ ዓባስ ፊ ተፍሲር ልኣያ፣ ልክዕ ከምታ ዝሓለፈትና ኣያ ፈላ ተጅዓሉ ሊላሂ ኣንዳደን ወኣንቱም ተዕለሙን ኢሉ። ፈላ ተጅዓሉ ሊላሂ ኣንዳደን ወኣንቱም ተዕለሙን። ቃለ ኢብኒ ዓባስ ሁወ ቀውሉ ረጁል ለውላ ላህ ወፉላን። እዚኣ ለውላ ላህ፣ ረብን ንስኻን ደኣ እምበር ከምዚ ምስ ተረኸበ ነይሩ፣ ረብን ንስኻን ኢልካ ብሓንሳብ መዳርግቲ ክትገብሮም፣ ሓደ መጻምድቲ ክትገብሮም፣ ሃዛ ሁወ ሽርክ። ወይ ድማኒ ይብል ኢብኒ ዓባስ ለውላ ኩለይበቱን ሃዛ ለኣታነ ልሱስ። እዚ ኸልቢ ተዘይህሉ ነይሩ ስኒ ሰራቒ መጸና ነይሩ ምባል እውን፣ እዚ እውን ሓደ ካብቲ ናይ ኣልፋዝ ሽርክ እዩ። ሊኣኑ ረበል ዓለሚን ምስ ሓለወካ ኢኻ ትሕሎ። ረበል ዓለሚን ሓልዩና፣ ብድሕሪኡ ድማ እዚ ኸልቢ እውን ኣይሓመቐን እንተኢልካ ብድሕሪት ኢኻ ተምጽኦ ዘለኻ ማለት እዩ። ሊኣኑ ኣልሓፍዝ ዝሕልወካ መን እዩ ማለት እዩ? ኣላሁ ስብሓነሁ ወተዓላ እዩ። ኢዘን ኣነቢ ዓለይሂ ሰላቱ ወሰላም ማሻ ኣላሁ ወሺእታ ምስ በሎም ኣጀዓልተኒ ሊላሂ ኒደን ኢሎሞ። ምስ ረቢ መዳርግቲ ክትገብረኒ፣ ምስ ረቢ ከተመሳስለኒ፣ ምስ ረቢ ሓደ ክትገብረኒ ማለት እዩ ኒድ። ፈደለ ዓላ ኣነ ቀውሉ ማሻ ኣላሁ ወሺእታ ኢትኻዙ ኒድ፣ እዚ ንስኻን ረብን ደልዮሞ ምባል እዚ ሓደ ካብቲ ሽርክ እዩ ማለት እዩ። ተማም። ብድሕሪኡ ሓዲስ ነቢ ዓለይሂ ሰላቱ ወሰላም ሓዲስ ኢብኒ ማጃ ዓን ጡፈይል ኣኺ ዓኢሻ ሊኡሚሃ፣ ንስትና ዓኢሻ ሓወን በዲኤን ድብጽሐን ማለት እዩ። ጡፈይል ዝበሃል በዲኤን ሓወን እዩ ማለት እዩ። ጡፈይል ኢብኒ ዓብድላህ ኢብኒ ሰኽበራ ኣልኣዝዲ ይበሃል ማለት እዩ። ቃል እንታይ ይብል? ረኣይቱ ይብል፣ ኣብ መናም ሪኡ። ያዕኒ ረኣይቱ ከኣኒ ኣተይቱ ዓላ ነፈሪን ሚነል የሁድ፣ ኣብ መናም ስኒ ናብ የሁድ ከይደ፣ መጅሙዓ ነይሮም ተኣኪቦም ናብኣቶም ከም ዝኸድኩ ኮይኑ ይረኣየኒ ኢሉ። ጠብዓን ረኣይቱ ፊል መናም ማለት እዩ። መናም ሩእያ ይበሃል ማለት እዩ። ሓደ ካብቲ ጅዙእ ሚን 46 ጁዝኣ፣ ገለ ኣርብዓን ገለን ክፋል ካብቲ ናይ ንቡዋ ዋሕይ ዝወርዶም ብመናም ነይሩ ንገለ ገለ ኣንብያ። ገለ ናይ ኣንብያ መናም እውን ዋሕይ እዩ። ሕጂ እንታይ ይብል? ጠብዓን ኣብ መናም ርእየ እዩ ድብል። መናም ጠብዓን እንታይ እዩ? ዑለማ እንታይ ይብሉ? ኢብን ልቀይም ረሕመቱላህ ዓለይሂ ኣብ ክታብ ኣለዎም፣ ክታብ ኣሩሕ ዝተባሃለ፣ ኣብኡ ብዛዕባ እዚ ናይ መናም ተዛሪቡ ማለት እዩ። መናም ብዙሕ ግዜ እንታይ እዩ? ገለ ገለ ኣሎ መናም ሓቂ እዩ። መናም ትሪኦ፣ እቲ ርኢኻዮ ዘለኻ ተፍሲሩ እንተ ደኣ ፈሊጥካዮ ሓቂ እዩ ማለት እዩ። ወህዋ የጅሪ ዓላ የዲን መለክ ሩእያ፣ መለክ ኣሎ፣ መላኢካ ናይ ሩእያ መጺኡ የርእዮም። ብዙሕ ግዜ እዚ ሩእያ ዝርኢ ሓቀኛ ሰብ እንተ ደኣ ኮይኑ እውን፣ ሓቂ ብዙሕ ግዜ ድዛረብ እንተ ደኣ ኮይኑ ሩእያ ይርኢ ማለት እዩ። መለከል ሞት ኣሎ መጺኡ ኣሽያ ዓጂባ ወቀሪባ ዝኾነ የርእየካ ማለት እዩ። ሓቂ እዩ ማለት እዩ። ኣሎ መናም ድማ ሕልሚ ይበሃል ማለት እዩ። ካብ ሸይጣን ኣሎ። ሸይጣን እንተ ደኣ ብፍላይ ከይተጠሃርካ፣ ኣብ ቀፍላ ከለኻ እንተ ደኣ ትድቅስ እንተ ደኣ ኮይንካ እውን ሸይጣን ብዙሕ ነገራት የርእየካ እዩ፣ ላኪን ሓቅነት ዘይብሉ ማለት እዩ። ገለ ሕልሚ ድማ ኣሎ ብቐትሪ ትሓስቦ ዝነበርካ ብለይቲ ድማ ይረኣየካ ማለት እዩ። ላኪን እቲ ሩእያ ልሓቅ ኣሎ፣ ናይ ብሓቂ ሩእያ ናይ መናም ኣሎ ማለት እዩ። እዚ ሰሓቢ እዚ ሓወን ንስትና ዓኢሻ እንታይ ይብል ማለት እዩ? ረኣይቱ ከኣኒ ኣተይቱ ዓላ ነፈሪን ሚነል የሁድ፣ ኣብ መናም ስኒ ከም ዝርኤ ይብል ማለት እዩ። ናብ መጅሙዓ እክብ ድበሉ የሁድ ናብኣቶም ከይደ ይብል። ጠብዓን የሁድ ንምንታይ እዮም የሁድ ተባሂሎም ደለዉ? ኒስባ ኢላ የሁዳ ኢብኒ ያዕቁብ፣ እስራኤል ማለት እዩ። እስራኤል የሁድ ይበሃል ማለት እዩ። ወይ ድማ ኢና ሁድና ኢለይክ ያ ረብ፣ ኢና ቱብና ኢለይክ ስለ ዝበሉ ብኸምኡ እዮም የሁድ ተባሂሎም። ኣልሙንተሲቢን ኢላ ኢትባዕ፣ ናብ ሰይድና ሙሳ ድኽተሉ ማለት እዩ። ወኢን ካኑ ንዓም ቶም ቀዳሞት ይኽተልዎ ነይሮም፣ ብድሕሪኡ ድመፁ ግን ብሽም እዮም ደኣ ንኽተሎ ንሰይድና ሙሳ ዝብሉ እምበር ብትኽክል ንሰይድና ሙሳ እውን ኣይክተልዎን እዮም። ናብዞም የሁድ እዚኣቶም ስኒ ብመናም ከምዚ ናብኣቶም ድመጻኹ ኮይኑ እሞ ስምዓኒ። ቁልቱ ኢነኩም ለኣንቱም ልቀውም፣ ንስኻትኩም እኮ ከመይ ዝበልኩም ሰባት ምኾንኩም ነይርኩም ይብሎም ማለት እዩ። ለውላ ኣነኩም ተቁሉና ዑዘይር ኢብኑላህ፣ ዑዘይር ኢብኑላህ እምበር ትብሉ ኮይንኩም ከመይ ዝበልኩም ምኾንኩም፣ ከመይ ዝበልኩም እኮ ኢኹም ነይርኩም ይብሎም። ወዑዘይር ጠብዓን ረጁል ሳልሕ እዩ ነይሩ፣ ካብቶም ዑለማእ ናቶም እዩ ነይሩ። ገለ ገለ ድማ ነቢ ሚነል ኣንብያ እዩ ነይሩ ብልዎ። ንዕኡ እንታይ እዮም ድብልዎ? የሁድ ዑዘይር እብኑላህ እዮም ድብልዎ ማለት እዮም። ዑዘይር እብኑላህ እምበር ትብሉ ኮይንኩም እኮ ድበለጽኩም ሰባት ምኾንኩም ነይርኩም እብሎም። ለውላ ኣነኩም፣ ያዕኒ እዛ ሕማቕ እዚኣ ዘረባ ኣላትኩም ዑዘይር እብኑላህ ትብል እምበሪ ካሊእሲ ጽቡቕ ነይሩ ይብሎም። ለውላ ኣነኩም፣ ዳሕራይ ንሳቶም ከ እንታይ ኢሎሞ? ለውላ ኣነኩም ተቁሉን፣ ንስኻትኩም እውን ሙስሊሚን እውን ድበለጽኩም ምኾንኩም ነይርኩም ይብልዎ። እቶም የሁድ እዮም ከምኡ ድብልዎ። ንሱ ከምኡ ምስ በሎም ንሳቶም ድማ እንታይ ኢሎም መሊሶምሉ? ለውላ ኣነኩም ተቁሉና ማ ሻአ ኣላሁ ወሻአ ሙሓመድ፣ ንስኻትኩም እውን ድበለጽኩም ምኾንኩም ነይርኩም፣ ላኪን እንታይ ትብሉ? ማ ሻአ ኣላሁ ወሻአ ሙሓመድ ትብሉ ኢኹም። ርኢኻ፣ መዳርግቲ ትገብርዎ ኣለኹም ኢሎም መሊሶምሉ። ዳሕራይ እንታይ ይብል? መሊሰ ድማ ኣብቲ መናም ናብ ነሳራ ይኸይድ ይብል። ተኣኪቦም ዝጸንሑኒ ነሳራ ኣትባዕ ዒሳ ማለት እዮም። ነሳራ እውን ነሳራ ድበሃሉ እታ ቦታ ዝነበረላ ሰይድና ዒሳ ናሲራ ትበሃል። ብኸምኡ እዮም ነሳራ ዝበሃሉ፣ ወይ እውን ናሕኑ ኣንሳሩላህ ስለ ዝበሉ ብኸምኡ እዮም ነሳራ ዝበሃሉ ማለት እዮም፣ ኣትባዕ ንዒሳ። ወኢን ካኑ ኣብቲ ግዜ እቲ ዝነበሩ ናይ ብሓቂ ይኽተልዎም ነይሮም፣ ብድሕሪኡ እቲ መንገዲ ወላ ተገደፉ። ንዕኦም ከን እንታይ ኢልዎም? ኢነኩም ለኣንቱም ልቀውም ለውላ ኣነኩም ተቁሉነ ኣልመሲሑ እብኑላህ። እስኻትኩም እኮ ዝበለጽኩም ሰባት ምኾንኩም ነይርኩም። እታ ጸገምኩም፣ እታ ሽግርኩም እኮኒ ኣልመሲሑ እብኑላህ ስለ ትብሉ፣ ንዒሳ እብኒ መርየም ስኒ ወዲ ረቢ ስለ ትብልዎ፣ እዚኣ እኮ እታ ናትኩም ኣበርኩም ኢለዮም ይብል። ثم رد عليه النصارى بمثل ما قاله اليهود። ከምቲ ኣይሁዳውያን ዝበልዎ ከምኡ ድማኒ ኢሎም ይምልስሉ ማለት እዩ። فلما أصبحت أخبرت بها من أخبرت። እዚ ምስ ረኣኹ ገሪሙኒ ንገለገለ ሰባት ነጊረዮም። ثم أتيت النبي صلى الله عليه وسلم فأخبرته። ንገለ ሰባት ነጊረዮም፣ ብድሕሪኡ ድማኒ ናብ ረሱል ዓለይሂ ሰላቱ ወሰላም መጺአ ድማኒ ነጊረዮም ይብል። قال هل أخبرت بها أحد? ንዝኾነ ሰብ ከ ነጊርካያ ዶ እዛ ዝረኣኻያ መናም? ኢሎም ሓቲቶሞ። قلت نعم፣ እወ፣ ነቶም ዝረኸብክዎም ሰባት ነጊረዮም ምስ በሎም፣ ኣነቢ ዓለይሂ ሰላቱ ወሰላም ሰብ ምስ ተኣከበ ኣብ መንበር ደይቦም፣ ኣብቲ ናይ ኹጥባ ዝግበረሉ፣ فحمد الله وأثنى عليه፣ ኣልሓምዱሊላህ ኢሎም ንረቢ ስብሓን ወተዓላ መጒሶም ንኢዶም፣ ثم قال أما بعد ኢሎም። ጠብዓን ዝኾነ ዘረባ እንተ ደኣ ኣለካ ኮይኑ፣ ናይ ኼር ድኾነ፣ ኩላ ግዜ ብኣልሓምዱሊላህ ኢልካ ክትጅምር፣ ከምኡ እውን ኣማ ባዕድ ምባል እውን ሓንቲ ካብቲ ሱና ማለት እዩ። ዳሕራይ እንታይ ኢሎም ነቢ ዓለይሂ ሰላቱ ወሰላም? ኣልሓምዱሊላህ ኢሎም ንረቢ ሰናእ ምስ ገበሩ፣ ኣማ ባዕድ ኢሎም፣ فإن طفيلا قد رأى رؤيا። ጡፈይል መናም ርእዩ እዩ። أخبر بها من أخبر منكم፣ ንገለገለ እኮ ነጊሩኩም ኣሎ። وإنكم قلتم كلمة يمنعني كذا وكذا أن أنهاكم عنها። ንስኻትኩም እኮ ትብልዎ ቃላት እዩ ነይሩ። ኣነ እውን እዚ ጉዳይ እዚ ክኽልክለኩም እንዳበልኩ፣ ላኪን ከምዝን ከምዝን ደኣ ከልኪሉኒ እምበር፣ እዚ ጉዳይ እዚ ክኽልክለኩም እንዳበልኩ እየ ኢሎም ነቢ ዓለይሂ ሰላቱ ወሰላም። ወይ እውን ይብሉ ዑለማ፣ ደይነገርኩኹም እውን ኣነ ዋሒ ክሳብ ዝወርደኒ እየ ድጽበይ ነይረ ይብሉ። فلا تقولوا ما شاء الله وشاء محمد። ድሕሪ እዚ ሎሚ ما شاء الله وشاء محمد ከይትብሉ። ولكن قولوا ما شاء الله وحده። ረቢ ደልይዎ ጥራሕ በሉ ኢኹም። ረቢ እዩ ዝደሊ፣ ረቢ እዩ ዝውድኦ፣ ረቢ ዝደለየ እዩ ዝኸውን። ስለዚ ما شاء الله وحده ደኣ እምበር በሉ፣ ما شاء الله وشاء محمد ከይትብሉ ኢሎም ነቢ ዓለይሂ ሰላቱ ወሰላም ከልኪሎሞም ማለት እዩ። ኢዘን እዚ እንታይ እዩ ዘረድኣና? تعظيم لله عز وجل፣ ንረቢ ስብሓን ወተዓላ ከተዕቢ ከተኽብር ኣለካ። ንረቢ ስብሓን ወተዓላ ድማ ምስ መኽሉቕ ድማኒ ሓደ ክትገብሮ የብልካን፣ ሓደ ጌርካ ክትሰርዖ የብልካን። መኽሉቕ መኽሉቕ እዩ። ስለዚ ما شاء الله وشئت ኢልካ ብሓደ ከተዳርጎም እዚ እቲ ዝኽልከል ማለት እዩ። ካብዚ ጠብዓን ፈዋኢድ ወድሩስ ወዒበር ብዙሕ ኢና ንረክብ ማለት እዩ። أن الرؤيا حق፣ ሩእያ ሓቂ እዩ። ولذلك لا يجوز الكذب في الرؤيا። ጠብዓን ሓደ ሰብ መናም እውን ደይረኣየ ከሎ መናም ርእየ ኢሉ ክዛረብ እውን ሓደ ካብቲ ሙሓረም ዝኾነ እዩ። ሓሶት ኣብ መናም ዘይረኣኻዮ እውን ርእየ ክትብል ኣይፍቀድን እዩ ማለት እዩ። ላኪን ሩእያ እንተ ደኣ ብሓቂ ርኢኻዮ፣ ሩእያ ሓቅ እዩ ማለት እዩ። ፊሂ ኣብዚ ሓዲስ እዚ እውን እንታይ ንርዳእ ማለት እዩ? فهم الإنسان፣ ወዲ ሰብ ማዕረ ክንዲ ምንታይ ከም ዝርዳእ፣ ወላ እኮ ስምዒታውያን እንተኾኑ ኣይሁድ፣ ወላ እኮ ነሳራ፣ እቲ ሓቂ ላኪን ገለገለ ከም ዝርድእዎ። ከምኡ እውን ካብዚ ሓዲስ እዚ እውን እንታይ ንርዳእ ማለት እዩ? قبول الحق ممن جاء به። ሓቂ እንተ ደኣ መጺኡ ካብ ዝኾነ ይኹን፣ ኣልየሁድ ኢሎማ፣ ንስኻትኩም እውን ما شاء الله وشاء محمد ትብሉ ኢኹም ኢሎሞም። ነሳራ እውን ከምኡ ኢሎሞ ንጡፌል። መጺኡ ነጊርዎም ረሱል፣ ሓሶት እዩ ኣይበሉን። ነዓም ገለገለ ሰባት ይብልዎ ስለ ዝነበሩ ኣነቢ ዓለይሂ ሰላቱ ወሰላም እቲ ሓቂ ተቐቢሎሞ፣ እቲ ጌጋ ድማ ክእረም ኣለዎ ኢሎም ድማ ነቢ ዓለይሂ ሰላቱ ወሰላም ኣዚዞም ማለት እዮም። ኢዘን እንታይ ኢኻ ክትብል ዘለካ? ما شاء الله وحده ክትብል ኣለካ ማለት እዩ። ኢዘን ኩላ ግዜ እንታይ ኢና ክንገብር ዘለና ማለት እዩ? ተዕዚም ናይ ረቢ ስብሓን ወተዓላ፣ ወላ እኮ ኣብቲ ቃላዊ ምስ ረቢ መዳርግቲ ክንገብረሉ የብልናን። ገለ ገለ ሰብ መዓስ ንሕና ሽርካ ክንገብር ኢልና ደይ፣ ያዕኒ ኣብ መልሓስና ድመጽእ እዩ እንተ ደኣ ኢሉ፣ ወላ ኣብ መልሓስካ ድመጽእ እንተ ደኣ ኮይኑ፣ ምስቲ ናይ ረቢ ስብሓነሁ ወተዓላ ሓቂ፣ ምስቲ ናይ ረቢ ስብሓነሁ ወተዓላ ግቡእ ንፍጡር ከተተሓዝ የብልካን። እዚ ሓደ ካብቲ ንኢማን ንተውሒድ ድጻረር ካብቲ ሽርኩል ኣስቐር እዩ። ካብዚ ጉዳይ እዚ ድማ ክንጥንቀቕ ኣለና። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح. وصلى الله وسلم على نبينا محمد.